እዚ መደብ ሓንቲ ዓለም እዩ ኣብዚ መደብ ብፍሉጥ ፀሓፋይ መምህራን ዋንኤል ሳህለ ዝተፃሓፉ ፅሑፋት እናባኹም ንቕርበሉ ሰሙናዊ መደብ እዩ ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቅትሪ ቆፀራኹም ምስ ሃርሞኒ ሜዳ ይኹን ኣቕራብ እዚ መደብ እንያት ምካኤለ ሰናይ ምክትታል ሰብ ናብ ሰቡ ሓደ እዋን ኣብ ሓደ በረኻ ሓደ ሽደን እተባህለ እቲ በዓት ዝጎደሎ ኣንበሳ ይነብር ነበረ ኣንበሳ እናተባህለስ ድፍረት ዝጎደሎ ከመይ ድዩ ነገራቱ ውኻርያ ማለት ካዲኻ ዝብል ኣይሰኣንን ኣይፋልን ኧረ ኣንበሳ ኣንበሳ ደኣ ድፍረቱ ኣበይ ኣጥፊእዎ ሽደን ገና ወዲ ሓደ ዓመት ከሎ ምሳዲኡን ኣሕዋቱን ናሃድን ክኸዱ ከለዉ ኣብ ሓደ ጫካ ጎባይ ተዋነፎም ኣደ ሽደን ንጎባይ ገጠመትሉ ግን ጎባይ ሓያል ብምዃኑ በተን በላሕቲ ኣቕራናቱ ሰብሲፉ ናብ መሬት ደርበያ ጎባይ ንኣደ ሽደን ምስ ደርበያ ካብ ኣሕዋቱ ፈልዩ ንሽደን ኣጓየዮ ሽደን ሃዲሙ ኣብ ጉድጓድ ወኻርያ ኣትዩ ንግዜኡ ተሓብአ ኣብቲ እዋን እቲ ወኻርያ ኣብ ጉድጓዳ ስለ ዝነበረት ምስ ረኣየቶ ብዙሕ ገረማ ኣንበሳስ ኣብ ጉድጓድ ወኻርያ ተሓብ እዩ ኧረ ድሓንዲኻ ተገረመት ወኻርያ ሓደ ጎባይ እንድዩ ንኣደይ በቕርንቱ ሰብሲፉ ደርቢዋ ቆዘመ ሽደን ዋ እሞ እንታይ ኮንካ ደኣ ንስኻ ዘይገጠምካሉ ደንፂዋ ወኻርያ ዋ ንዓይ ከተደገመኒ መለሸ ሽደን ተረቢሹ በልናዓይ ውፃለይ ካብ ጉድጓደይ ንዓይ ድማ ከይተለክመኒ ወሰነት ወኻርያ ንሽደን ካብቲ ጉድጓድ ወኻርያ ክወፅእ ዝረኣይዎ ገለ እንስሳታት ከይገረሞም ኣይተረፈን ካብቲ እዋነት ያ ጀሚሩ ሽደን ምስ ኣሕዋቱ ክፅምበር ጀመረ ኣሕዋቱ ጀጋኑን ኩሉ ዘይዓጠሙን ክኾኑ ከለዉ ሽደን ግን በቲ ዘጋጠሞ ኩነታት ስለ እተዳህለ ንድፍረቱ ንክመልሶ ብብዙሕ ሽግራት ክሓልፍ ነይርዎ ሽደን ኣንበሳ ክንሱ ከም ኣንበሳ ተባዕን ኩሩዕን ዘይምዃኑ ብዙሕ የተኣሳስቦ ነበረ ኣነስ ዝብኢ ኮይነ ከይፍጠር ነበርኩ ብምባል ድማ ወጋሒ ፀብሐ የስተንትን ነበረ ማለት ፍራሕ ዝብኢ ባህርያዊ እዩ ድሁል ኣንበሳ ግን እቲ ቓል እውን ንርእሱ ተጋራጨዊ እዩ ሓደ እዋን ሽደን ምስ ኣናብስ ምንባር ስቓይ ስለ ዝኾኖ ምስ ኣዛብእ ክተዓራርኽ መደበ ይኹን እምበር ኣዛብእ ምስ ረኣይዎ ፈሪሖምዎ ሃደሙ ለካ ሽደን ብደገስ ኣንበሳ እዩ እንሆ እንዶ ግዳ ኣዛብእ ፈሪሖምዎ ዝሃድሙ ዘለው ሽደን ገና ኣይቀሰነን ሓደ መዓልቲ ንወኻርያ ረኺቡ ምስ ኣዛብእ ከተፋልጦን ከተላልዮን ሓተታ ወኻርያ ዝገበረት ገይራ ንሽደን ተቐባልነት ኣዛብእ ከም ዝረክብ ግበረት ስለዚ ድማ ሽደን ምስ ኣዛብእ ተሓወሰ ምሳታቶም ሓቢሩ ክነብር ምስ ጀመረ ድማ ክፍራህን ክኽብርን ጀመረ ኣዛብእ ለይቲ ለይቲ ተንሲኦም ናብ ሃድን ክኸዱ ከለዉ ንሱ እውን ምሳታቶም ይኸይድ ነበረ ኣብቲ ሃድን እውን ፅቡቕ ርቡሕን ተሳትፎ የርኢ ነይሩ ይኹን እምበር ገለ ስድታት ኣዛብእ ነቲ ዝወሰዶ ስጉምቲ ብምስትናዓቕ ይባጭውሉ ነበሩ ኣብ ርእሲ እዚ እውን ምስ ኣዛብእ ኮንካ ምህዳን ብዙሕ ስጋ ስለ ዘይርከቦ ሽደን ምስ ሃንጎሊማታት ኣዛብእ ተሻሚው ዝረኽቦ ዝነበረ መግቢ ብዙሕ ዘፅግቦስ ኣይነበረን በዚ ምኽንያት እዚ እናዓበረ ኸደ ሙጉያይ እውን ከድኩሞ ጀመረ በዝን ክንዲዝን ሽደን ከስተማስል ጀመረ ዋይ ኣነ ኣንበሳ እንተዝኸውን ነይረ ሕጂ ጮማ እበልዕ መሃለኹ በለ ብልቡ ግና ኸዓ ናብቶም ዓሌቱ ዝኾኑ ኣናብስ እንተ ተሓዊሱ ከም ድሁል ኣንበሳ ኮይኑ ክፍለጥ ስለ ዝኾነ ክሕወስ ኣይደልየን ድሕሪ ብዙሕ ምሕሳብ ግን ቆሪፁ ተላዒሉ ናብ ኣናብስ ኣሕዋቱ ተሓወሰ ኣብ መንጎ ኣሕዋቱ ዝኾነ ኣናብስ ብምሕዋሱ እቲ ፍርሁ ብዙሕ ዝረአስ ኣይነበረን እቶም ኣናብስ ከም ኣንበሳ ገይሮም ይርእይዎ ስለ ዝነበሩ ፈራህ ኣንበሳ ድማ ስለ ዘይፈልጡ ወላ ክፈርህ እንተረእይዎ እውን ዝላገፅ ኮይኑ እዩ እምበር ብሓቂ ዝፈርሀ ገይሮምስ ይወስድዎ ኣይነበሩን ንሱ እውን ድሕሪ ነዊሕ ግዜስ እቲ ፍርሁ ዳርጋ እናጠፋሉ ዝኸደ ይመስል ነይሩ ከምዚ ኢሉ ምስ ፍርሁ እናተቓለሰ ክብረቱ ሓልዩ ምንባሩ ቐጸለ ኣብ መወዳእታ እውን ንፍርሁ ፈፂሙ ደርበዮን ሰዓሮን ከም ካልኦት ኣናብስ ክጓዝም ጀመረ ዓፅምን ስጋን ከይተፈልየ ድማ ክሳዕ ግዜ ሞቱ ናፃ ኮይኑ ኣንበስነቱ ድፍረቱን ዓቂቡ ህይወቱ መርሐ ትምህርቲ ከፊኡካ ድዩስ ዋላ ጥዒሙካ ክብረትካ ኩሉ ግዜ ምስ ህዝብኻን ምስቶም ንዓኻ ዝመስሉን ኢኻ እትረኽቦም